ከመይ ኣለኹም? ከመይ ኣለና ደቂ ኤረይ? ዕድመን ጥዕናን፣ ዕድመን ጥዕናን፣ ብፍላይ ድማ መንእሰያት። ንሕና ኣፋሪቕና ኢና ከማን እቲ ዕድሜና ማለት እዩ። ኣፋሪቕና ኢና እቲ ዕድሜና ንሕናሲ። ንዓኻትኩም ጥራሕ ይጓሓልኩም እዚ መሬት። እዛ መሬት ትጓሓልኩም ጥራሕ ኢለ እየ ኣነ ጸሎት ትገብር። ንዓኻትኩም ከዓ እየ ድንቀሳቐስ፣ ወላ ነቶም ጸላእተይ ማለት እዩ። ጸላእቲ ዘይኮነስ፣ ብጽልኢ እንዳረኣኹሞ እምበር ፖለቲካ እንድዩ ኣረኣያኻ በበይንኻ። ግን ጽልኢ ዝበሃል ግን ሓደ ነገር ኣሎ። ደረትካ ምስ ዝወስደልካ፣ መሬትካ ምስ ዝወስደልካ፣ ወይ እውን ንብረትካ ምስ ዝወስደልካ፣ ነዚ ጸላኢ ትብሎ ኢኻ። ከምዚ ናይ ህግደፍ ከም ቃሕ ድበሎ ድገብሮ ደሎ ማለት እዩ ንህዝቢ ኤርትራ። ምንባር ዝኸልኦ ደሎ። እዚ ጸላኢኻ እዩ። ግን፣ እወ ኣለኹ። ከፈተ ብርሃን፣ ከፈተ ብርሃን ኣለኹ። እሂ፣ ክህሉ ይትደልየኒ እንዲኻ? ክህሉ ይትደልየኒ እንዲኻ? ትጽሕፈለይ እንደይ ጸናሕካን? ኣታ ንስኻትኩምሲ። ኣነ እኮ ይሓርቕን እየ። ክትሕርቁ ኢልኩም ትፍትኑ ምሽ ኣለኹም ሓደ ሓደ። ግን ኣይሓርቕን እየ ኣነ። ብህዝቢ ተጎዲኡ ይሓርቕ እየ ቁሩብተይ። ብህዝቢ ምንባር ስለ ዝተኸልአ። ኣነ ከም ትርሓስ ፐርሰናል ግን ብጀካ ሰሓቕ፣ ብሰሓቕ እዩ ሰብ ዝፈልጠኒ። እቲ ዝገርም ነገር፣ ብፍሽኽታ እዩ ሰብ ዝፈልጠኒ። ቀደም ኢለኩም እየ፣ ኣደይ እንታይ ትብል ነይራ? ስቕ ኢልኪ ስንኺ እንዳኸፈትኪ ትኸዲ፣ ዓጺኽዮ እስኪ ኺዲ ኢኺ ትብለኒ ነይራ። ወረ ከይዕምጹኺ ከዓ ትብለኒ ነይራ። ወረ ከይዕምጹኺ ስቕ ኢልኪ ፈሸኽ እቲ ኣፍኪ ዕጸውዮ ትብለኒ ነይራ። ብኸምኡ እየ ተፈጢረ ማለት እየ። ብፍሽኽታ እየ ተፈጢረ። ሕጂ ዘምጻኽዎ ኣይኮነን። ግን ሕጂ ንእሽተይ መልእኽቲ እያ። ደሓን ዋላ እንተደምሰስኩማ እዚኣ ጸገም የብለይን እየ። ሴቭ ኣይገብራን እየ። ንእሽተይ መልእኽቲ ግን ክህበኩም ነው። እቶም ሓደ ክልተ ሰባት፣ ናብ ክፍኣት፣ ናብ ጥፍኣት ትኸዱ ማለት እየ። ብፍላይ ናይ ሜድያ ወነንቲ ትበሃሉ ማለት እዩ። መን እዩ? መን እዩ እኮ ፈልጦ ስለ ዝኾንኩሲ፣ ፌስቡክ እቱ ክብል ከለኹ፣ ዝተኸታተለኒ እዩ። ስለዚስ እፈልጠካ እየ፣ ዋላ ኣብዚ ሕጂ ኣለኻ ፍሉጥ እዩ። ግን ሓደ ነገር ኣሎ። ናይ ሳሚ ብርሃነሲ ትማሊ ምሸት፣ መጀመርያ ሓደ ሰብ ኣብ መሰንጀረይ ሰዲዱለይ እታ ሙዚቃ ማለት እዩ። Which is እታ ሙዚቃ ድማ ጸቢቐ ስለ ዲቴይል ናታ ስለ ዝፈልጣ፣ ናይ ውሽጣ ስለ ዝፈልጥ፣ ሳሚ ብርሃነ፣ መተዓቢተይ ተበልኩ እውን ሓሶት ኣይኮነን። ብመትከል ግን ኣይንራኸብን ኢና፣ በረኣያና ማለት እዩ። Which is ወላ ሓንቲ ንዓይ፣ በረኣያ ኣነ ደንበ ፍትሒ ንሱ ዓዱ መላለስ ዋ ሕጂ ይፈልጥን እየ ብዚ ሰዓት እዚ። ግን፣ ደራፋይ እዩ። ከም ደራፋይ መጠን ኣብ ዝኾነ ክኸይድ፣ መሰሉ እዩ፣ ደራፋይ ስለ ዝኾነ። ብኸምዚ እየ ዝርእዮ። ግን፣ ጽቡቅ ገይሩ እዩ ዝፈልጠኒ፣ ጽቡቅ ጌርና ኢና ንፋለጥ። ኣብ ዲስም ረኺበዮ ነይረ እየ፣ መርዓ ከይደ ነይረ ማለት እዩ። ሰንቢዱ ብኡ፣ ሰንቢድና ክልቴና ማለት እዩ። ስለዚስ ናይ ሳሚ ብርሃነ ደራፋይ ትርሓስ መን እያ እንድሕር ኢልኩሞ ባዕሉ ክገልጸልኩም ይኽእል እዩ። ስለዚስ እቶም ሎቕመጽመጽ ትብሉ ዘለኹም፣ ኣብ ፌስቡከይ ትድምስስዎ፣ ኣነ ካብ ዩቱብ ኣምጺኤ ብኡ ኮፍ ኣቢለ ኣብዚ ፌስቡክ ማለት እዩ። ንግሆ ተሲኤ ክሰምዓ ኢለ፣ ክብላ ክፍት ተበልክዋ ኣብኡ ኣላ። ድሓር ጽንሕ ኢሉ እዚ ሰብ እዚ ድምስስ ኣቢልዋ። ኣብ ፌስቡክ ናይ ሰብ ኣቲኻ ክራይም እዩ። እዚ ክራይም እዩ፣ ናይ ሰብ ፌስቡክ ክትድምስስ። ንስኻ ፖስት ዝገበርካዮ ኣነ እንድሕሪ ሼር ገይረዮ ክትድምስሶ ትኽእል እዩ። ምኽንያቱ ናትካ እዩ፣ ትውንኖ ኢኻ። ግን ንምንታይ ከምኡ ክኸውን? እንደገና ድማ jawhar.awate.com ኣብ ፌስቡከይ ረኺበዮ ማለት እዩ። ናብ ፌስቡከይ ሰዲድዎ። ብዛዕባ ዓረብ ጽቡቕ ትንተና ሂቡ ኣሎ። ብዛዕባ ዓረብ እቲ ዘጋራጭወና ዘሎ ቋንቋ ዓረብ፣ ቋንቋ ትግርኛ ጽቡቕ ገይሩ፣ ኦፍ ኮርስ፣ ኣነ ክንድኡ ፍልጠት ኣለኒ ኣይብልን እየ። ግን በቲ ዓቕመይ ድማ እቲ ንሱ ዝበሎ ብጣዕሚ እየ ዝድግፎ። ነቲ ህዝቢ ዝድግፍ እዩ ተዛሪቡ ማለት እዩ። ነቲ ህዝቢ ሲ ክርድኦ ዘለዎ። ብእስልምና ዘይኮንና ክንሪኦ፣ ቅድሚ ሕጂ እውን ተዛሪበ እንድየ። ብእስልምና ዘይኮንና ክንሪኦ ሲ ብቋንቋ ኢና ንሪኦ። ቋንቋ ከዓ ነጊረኩም እየ። ዋላ ቋንቋ ትግርኛ ሲ፣ ቋንቋ ትግርኛ ንርእሲኡ ሲ ናይ ክርስትያን ኢሉ ዝሃቦ ሰብ የለን እዩ። ናይ ክርስትያን ቋንቋ ትግርኛ ኢና ክንዛረብ እንተ ደኣ ኮይንና ጉጉያት ኢና። ቋንቋ ዓረብ እውን ናይ እስላም እዩ ኢሉ ዝሃቦ ሰብ የለን እዩ። ቅድሚ ሕጂ እውን ነጊረኩም እየ። ኣብ ምስሪ ዋላ እቲ ኦርቶዶክስ ቸርች ዝበሃል ብዓረብ እዩ ሰርቪሱ ዝገብር፣ ብዓረብ እዩ ቅዳሴኡ ዝኸይድ። ነጊረኩም እየ፣ እንዳ ማርያም እየ ድመሃር ነይረ። ጳጳስ ናይ ግብፂ ምስ መፀ ብስሚላህ ኢሉ ምስ ጀመሮ፣ ኩሉ ሰብ ገይሩ ነዚ ሰብኣይ። ሰብኣይ ድዩ ዋላ ሰበይቲ እያ? ዓልኣብኸም። ንምንታይ እዩ እቲ ቋንቋ ሕጂ ኣብኡ ተንቲንዎ ኣሎ? ኣቲ jawhar.awate.com ኢልኩም ኣብ ዩቱብ እንድሕር ከይድኩም ክትረኽብዎ ኢኹም። ሕጂ ፖስት ገይርዎ፣ ኣነ ድማ ሸር ገይረዮ። ፖስት እንድሕር ክትገብሩ ደሊኹም እሞ ናብቲ ናተይ ፌስቡክ እንድሕር ደኣ ሰዲድኩሞ፣ ሸር ተገበርክዎ፣ እንድሕር ትድምስስዎ ኮይንኩም ናባይ ኣይትምፁ። ፒሪየድ። ኣይትምፁ ናባይ። ምኽንያቱ ናትኩም ሓደ ረብሓ ኣለዎ ዝብሎ ነገር እየ ኣነ ሸር ድገብሮ። ረብሓ ካብዚ ክመሃር ይኽእል እዩ እዚ ህዝቢ እዚ ኢለ፣ ንህዝቢ ኢለ ስለ ዝሰርሕ ትጥቀምሉ ነገራት እየ ኣነ ሸር ድገብሮ። እንተዘይኮይኑ ግን ተጸባይት ናይ ሚድያ ሰብ ኣይኮንኩን እየ ኣነ። ባዕለይ ሚድያ፣ እቲ ፌስቡክ ሂቡኒ ዘሎ ብእግዚኣብሔር ጊፍት ወይ ሃድያ፣ ከመይ ገይረ ይጥቀመሉ፣ ከመይ ገይረ ሚድያ ኒውስ የምጽእ፣ ኣነ ባዕለይ ዓቕመይ ዝኽእሎ ክገብር ዝኽእል ሰበይቲ እየ። ናይ ካልኦት ናይ ዓበይቲ ሚድያታት ተጸብየ ናታተን ሸር ዝገብር ኣይኮንኩን እየ። ግን ኣብ ፌስቡከይ እንድሕር መጺኻ እሞ ረብሓ ዘለዎ ናይ ህዝቢ እንተ ደኣ ጌርካ ሸር ክገብሮ፣ ነቲ ህዝቢ ኢልካ ኢኻ ኣምጺኻዮ ዘለኻ፣ ወይ ነቲ ህዝቢ ኢልኪ ኢኺ ኣምጺኽዮ ዘለኺ። ስለዚ ኣብዚ ፍትሒ እንዳበልካ ጽልኢ፣ ፐርሰናል ጽልኢ እንተልዩ እኳ ኮይኑ ጸገም ኣለካ። ጸገም ኣለካ። ሳምሃው ፐርሰናል ጽልኢ ኣይተኻሰስናን፣ ቡን ኣይሰተናን፣ ሻሂ ኣይሰተናን፣ ኣይንፋለጥን፣ ኮፍ ኣይበልናን ኣብ ጣውላ። ፐርሰናል ጽልኢ ክንብሎ እውን ኣይንኽእልን ኢና። እንታይ ደኣ ቅንኢ ዶ ክብሎ? ቅንኢ እዩ። ንምንታይስ እዚኣስ ከምዚ ትገብር እንድሕር ትብል ኮይንካ፣ ዋእ፣ ሕማም እዩ። ቅንኢ እኮ ሕማም እዩ፣ ኣሕዋተይ። ቅንኢ እቲ ዝዓበየ ካንሰር እዩ ኣብ ወዲ ሰብ ማለት እየ። ስለዚ ኣነ ብተፈጥሮይ ናይ ቅንኢ ሰብ ኣይኮንኩን፣ ናይ ስስዕቲ ሰብ ኣይኮንኩን። ካብ ንሰብ ኣዳናጊረ ክበልዕ ጾመይ ምሕዳር ይሕሸኒ ዝብል ሰበይቲ እየ ኣነ ሙሉእ ህይወተይ። ስለዚ ካብ ሰብ ዝረባሕኩሉ ነገር የለን እዩ። ኣብዚ ፌስቡክ ንገንዘብ ኢለ ዝገብሮ ኣይኮነን ኢለኩም እየ ቅድሚ ሕጂ መስለኒ። ስለዚ ክልተ ነገራት። መጀመርያ፣ ክጥንቀቑ ደለዎም እዞም፣ ናይ ትግራይ ትግርኛ ምጥንቃቕ ኣለኩም። ንስኻትኩም ኣይምሕረኩምን እየ። ምኽንያቱ ከም ዘይምሕረኩም ፍለጡ ኢኹም። ነቶም ኣሕዋተይ ኤርትራውያን ግን፣ ውሽማ ምዃን ግደፍዎ ኢኹም። ኣተባብዕዎ ንህዝቢ። ንዓይስ ደሓን ጠንጥንዋ፣ ኣነ እኳ ርእሰይ ክኢለ ስለ ዝኸይድሲ ቁሩብ ዕጅብ ኣይብለንን እዩ። እቲ ዘገርም ነገር እዚ ከዓ ሞር እዩ ዘራስነኒ ማለት ሞር እዩ፣ ሸጥ መዓንጣ ትብል። ሕጂ ከመይ ገይረ እየ ፈሊጠዮ ነዚ ሰብ እዚ ንሱ ምዃኑ? ትማሊ፣ ደርፊ ሰዲዱ ኣብቲ ናተይ ፌስቡክ ማለት እዩ። ሓጻር እያ፣ ኣነ ጥራሕ እየ ከዓ ድሪኦ፣ ፓብሊክ ከዓ ኣይሪኦን እዩ። እቲ ዝሰዶ ርኢኹም ናይ ሚድያ ስለ ዝኾነ ብርቱዕ ሰብ እዩ፣ ፈልጥ እየ። ብዕድሚኡ እንተዝኸይድ ግን ክንደይ ጽቡቕ ነይሩ በጋጣሚ ማለት እዩ። እንተ ደኣ፣ ካሊእ ነገራት ኣሎ እውን፣ እቲ ካሊእ ነገራት ዘለዎ ክገልጾ ደኣ እዩ ዘለዎ እምበር ብኸምዚታት ገይሩ፣ ከመይ ጌርካ ንሰብ ትሕርቆ ኢልካ ከይደቀስካ ምሕዳርሲ እንድዒ እግዚኣብሔር እውን ኣይፈትዎን እዩ ማለት እየ። ንጥዕንኡ እውን ጽቡቕ ኣይኮነን ኣብ በዚ ኣጋጣሚ ማለት እየ። ሕጂ፣ ሰዲዱለይሲ፣ ኤኒወይ፣ ሃጠው ቀጠው እያ እታ ደርፊ። ኣነ ደረፍቲ ዝብሎም በዓል የማነ ባርያ፣ ሻዕብያሲ ንደረፍቲ ከመይ ገይራ እያ፣ መልሚላቶም እንተኢልና፣ እቶም ሻዕብያ ይቕሬታ ኣብዚ፣ እንድሕር ተሰሚዕኩም ማለት እዩ፣ ነቦኹም ነዲኹም ኣይተንከፍኩን፣ ነቲ ውድብ እየ ነቲ መስርሕ እየ ድዛረብ ዘለኹ፣ ብኸምኡ ከዓ ከይትርድእዎ። መስርሕን፣ ነቲ መስርሕ ጉጉይ ዕላማ ዝነበረ፣ ኣብዚ ሕጂ ዲዛስተር እትዩና ደሎ፣ ኣብዚ ሕጂ ደርቢና ደሎ ንህዝቢ ኤርትራ፣ ንሱ እዩ። ብኸምኡ ከይትርድእዎ፣ በቦኹም በዲኹም ኣይመጻኹም፣ ብመሬትኩም ኣይመጻኹኹምን እየ። ግን ሻዕብያ እንታይ እዩ፣ መልሚሉ? ተጻረፍቲ ደረፍቲ እዩ መልሚሉ። ተጻረፍቲ፣ ሪስፔክት ደይገብሩ ብህዝቢ፣ ኣረኣእያ ህዝቢ ዘየስተውዕሉ። ሕጂ፣ እንታይ ኢሉ? ኣብቲ ሓጻር እንድያታ ክስታይ ሓጻር እያ መልእኽቲ ናባይ እያ መጺኣ ማለት እዩ። ኣነ ኸዓ I'm not stupid፣ ኣብዚ ከም ዘለኻ ፈልጥ እየ። I'm not stupid፣ እመነኒ። ደኺምካ ልብኻ ከይትሓምም ጥራሕ። እምበር ኣነ ስቱፒድ ሰብ ኣይኮንኩን እየ ክትፈልጥ ዘለካ። እታ ደርፊ ብሓቂ፣ ጠርናፊት ወይ ደኣ ኣካቢት ወይ ድማ ዌልካም በሃሊት ኣይኮነትን እያ። እሞ፣ ንዓኣ ድርቢ ከተብለለይ ኮለኻ ንምንታይ ትማሊ እንታይ ኢልና ተዛሪበ ነይረ ቪቫ ኤርትራ ክእርሞ ኢለ ዝኣተኽዎ፣ ንህዝቢ፣ ብኣልማማ ክስታይ ምግባር ጌጋ እዩ ኢለዮ ነይረ። ሕጂ ሓንቲ ላ ትመጽእ እሞ ክትመርጽዋ ኢኹም። እንድዒ ጓለ ኮለ ጉዛይ ግዲ ኮይና ማለት እዩ። በቲ ንሱ እሱ ተሓሳስብኡ እንድዩ። ወዲ ሰብ ኣተሓሳስብኡ ድማ መዚንካ ኢኻ ክትዛረብ ኮለኻ። ኤኒወይ፣ ምስቲ ስርዓት ዝነበረ፣ ሰበይቲ ትኹን ኣብ ኮለ ጉዛይ ሰራየ ሓማሴን ክመጹ ይንደልን ኢና። ምስቲ ስርዓት ክሰርሑ ዝጸንሑ ኢለዮ ማለት እዩ። እዚ ናተይ፣ ርእይቶ ጥራሕ ደይኮነ፣ እቲ መስርሕ እንተ ደኣ ብምሉእ እቲ ህግደፍ ክኸይድ ከሎ፣ ተላይቶም መሳርሕቲ እዮም ክለግሱ ዘለዎም። እንተዘይኮይኑ ዲዛስተር ሒዞምልና እዮም ክመጹ፣ ንጥፍኣትና ሒዞምልና። ኣብዚ ናይ ኣቢዩዝ ፓወር ዝኾነ፣ ስርዓት ስለ ዝጸንሑ እዞም ሰባት እዚኦም ክንኣምኖም የሸግረና እዩ ከም ትርሓስ። ሕጂ ኣነ ቃልሰይ እንታይ እዩ ኢለ ስለ ዘቐመጥኩ፣ ራእይ ናተይ እንታይ እዩ ኢለ ስለ ዘቐመጥኩ፣ እቲ ራእይ ናተይ ህዝቢ ኤርትራ ኣብ ደም ዘይተጨማለቑ ሰባት ክመጽዋ እየ ዝደሊ። ኣብ ደም ዘይተጨማለቑ ብሕጊ ተቐይዶም ዝኸዱ። እዚኦም ኣብ ደም ዝተጨማለቑ ናይ 30 ዓመት ኣሎ፣ 28 ዓመት ደሚርካ ኦልሞስት 60 ዓመት ድኾነ እሞ ህዝቦም እንዳተጓሕፉ ሱቕ ዝበሉ፣ ኣኮለ ጉዛይ ይኹን ሰራየ ይኹን ወዲ ሓማሴን ይኹን ካብዘን ሰለስተ ካንሰራት እዚኤን፣ ዋላ ኣስላማይ ይኹን ካብዘን፣ ሰለስተ መንሽሮ እዚኤን፣ ንጹሃት ሰባት ተደይኮይኑ ካልኦት ኣይክንቅበልን ኢና። በዚ ኣጋጣሚ ክነግረካ ይደሊ ንዓኻ ኸኣ ማለት እዩ። ሕጂ ንዕኡ ድወቅዕ ዘረባ እዩ፣ እቲ ደርፊ ዝነበረ ማለት እዩ። ነዚ ኣተሓሳስባይ እዚ ማለት እዩ። ይሰርሕ ከም ደለኹ ግን በዚ ኣጋጣሚ ከዓ ይፈልጥ ኣለኹ ማለት እዩ። ብኢንዳይሬክትሊ ጌርካሲ፣ ክስታይ እሳ እያ እታ ናይ ሻዕብያ ጠባይ። እዚኣ እያ እታ ናይ ሻዕብያ ጠባይ። ከመይ ጌርካ ዲሞራላይዝ ትገብሮ ንወዲ ሰብ። ስለዚ ኣተሓሳስባና ንቐይር። ብፍላይ ናይ ሚድያ ዲኹም፣ ምሁራት ዲኹም፣ ገለ ዲኹም፣ እንድዒ እዛ ሃገር ናይ ብሓቂ እየ ድብለኩም ደለኹ። እዛ ሃገር ጸገም ኣለዋ። ክመርሑ ድኽእሉ ምሁራት ኣነ ክሳብ ሕጂ ኣይረኣኹን። እንድዒ ደይወፁ ከዓ ተልዮም ክንሪኦም ኢና እምበር፣ ሓንሳብ ብዓረብ፣ ሓንሳብ ብኣስላማይ፣ ሓንሳብ ንጹሃት እዮም ተበልካዮም፣ እስላማይ እንዲብሉኻ፣ ሓንሳብ እዚታት እንድሕር ሓሸውየ፣ ኣብ ሓሸውየ ትነብር እንድሕር ኮይንካ፣ ፍትሒ ኣይድልየካን እዩ። ተጸቒጥካ፣ ካብ ዘይትፈልጦ ሸይጣን መጺኡ ዝጸቕጠካ መሊሱ፣ እቲ ትፈልጦ ሸይጣን ሓቒፍካ ሱቕ በል ወይ ሱቕ በሊ። እዚኣ ናተይ ርእይቶ። ምኽንያቱ ኣነ ክቃለስ ከለኹ ንኢሳያስ ኣፈወርቂ ከም ሰብ ደይኮንኩ ክጉሕፎ፣ ናቱ ኣይድያ፣ ናቱ መትከላት እንተላይ ንሱ እየ ክጉሕፎ ዝደሊ። ኦኬ? ንሱ እንተደይ ተጓሒፉ ርእሱ ኣብ መቓብር እንተኣትዩ ታንቋቑሖ ጊና ኣላ። ትማሊ ቫይረስ ኢለ። እቲ ቫይረስ ኢና ክንቆትሎ ዘለና እምበር፣ እቲ ሕማም ቫይረስ እንታይ ዓይነት ሕማም እዩ ከይፈለጥና፣ ዝኾነ ዓይነት መድሓኒት ኣይወሃብን እዩ ብዛ ዓለም። ዶኳተር ከምኡ ገይሮም ኣይህቡኻን እዮም ከይመርመሩኻ ከለዉ። ምኽንያቱ ናይቲ ሒዙካ ደሎ ቫይረስ እንድሕር ዘይፈሊጦም ስቕ ኢሎም ሂቦምኻ፣ ንዓኻ ጎድአካ እዩ ከም ሰብ መጠን እቲ መድሓኒት ትወስዶ ማለት እዩ። That's why እዮም ከዓ ደም መርመራን ገለን ድገብሩ። ብኸምዚ ብቐሊል ከረድአኩም ኢለ እየ። ፖለቲካ ድማ ኤግዛክትሊ ከምኡ እዩ። ኤግዛክትሊ ከምዚኣ እያ። ሕጂ፣ በዚ ምኽንያት፣ ኣነ ወደበይ ብዘየገድስ ኣብኡ ነይሩ እንድዩ፣ ክእለት ኣለዎ እንዲ፣ ዓቕሚ ኣለዎ እንዲ፣ ሽንጣር ገለመለ። ኖ፣ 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 ሄል፣ ሄል። ካልኦት ሰባት ኣለዉ ዓቕሚ ዘለዎ ኣብዛ ዓለም። እንድሕር ደኣ፣ ንዓይ ኣነ ዝፈልጦ ከምጽእ እሞ ንዓይ ሓግዙኒ እንድሕር ትብል ኣሊኻ ኮይንካ ኣነ ይሕግዘካን እየ ነዚታት ማለት እዩ። ነዚ ነገር እዚ ግዜ ከጥፍአሉ ኣይደልይን እየ። ስለዚ፣ ንጠንቀቕ ኣብ ኣካይዳና፣ ንጠንቀቕ ኣብ ኣተሓሳስባና፣ ርእስና ንቐይር። መጀመርያ ኣሕዋተይ፣ ርእስና ንቐይር። ርእሲ ከይተቐየረት ሃገር፣ ሃገር ኣይትኸውንን እያ። ሕጂ እውን ርእሲ ስለ ዘይተቐየረ ህርፋን ናይ ነጻነት ስለ ዝነበሮ እዩ ህዝቢ ኤርትራ እንዳተረሸነ ሰብ እንዳጠፍአ፣ በብሓደ እናጠፍአ ስቕ ኢሉ ተሸኪምዎ ሒዝዎ መጺኡ። እንደገና ድማ ብኣልማማ ንኽጠፍእ ህዝቢ ኤርትራ ስቕ ብረብሕኡ ገይሩ ድዩ ብደም ገይሩ ድዩ ብገለ ገይሩ ኩሉ ጨማሊቕዎ። እዚኦም፣ ፕራክቲስ ዘለዎም ናይዚ ከምዚ ተመክሮታት ዘለዎም ናይዚ ከምዚ ወዶም ጓሎም ከነምፅኦም እንተ ደኣ ኮይንና ኣይንጋገ፣ ኣይንጋገ። ርእስኹም ቀይሩ ኤርትራውያን፣ ርእስኹም ቀይሩ። ነዚ ንርእሲኡ ናይ ኣውራጃታት ጽልኢ ድመጽእን ናይ ሃይማኖት ጽልኢ ድመጽእን ወይ፣ ሞዕ ኢልካ ኣውራጃታት ነይሩካ፣ ሞዕ ኢልካ ኣስላማይ ክርስትያናይ ትነብረላ ነይርካ፣ ብሰላም ትነብረላ ዝነበርካ፣ ነዚ ጽልኢ እዚ ዘምጽኦ ዘሎ ርእስኻ ብዘይምቕያርካ እዩ፣ ወይ ርእስኺ ብዘይምቕያርኩም እዩ። ኣነ ቀደም ርእሰይ ኣቐሚጠያ እታ ናይ ውድብ መስርሕ ዝበሃል ኣብታ ከሰላ ኣቐሚጠያ እየ መጺአ። ኣብታ ከሰላ ምስ ኣተኹ፣ ዋይ፣ ነዚ ድየ ተቓሊሰ ኢለ ሽዑ ገዲፈዮ። ኣብዚ ግን ሕንቕንቕ ኢሉኒ ሻዕብያ ኢና እንዳበልካ፣ ዋ፣ ህዝቢ ጠፊኡ እዩ ደሎ ኢልካስ ሕፍረት ደይብሉ፣ ሕፍረት ደይብሉ፣ ሓሳባት ደይብሉ፣ ድንጋጼ ዘይብሉ እንድሕር ትገብረለይ ኮይንካ ንዓኻ ክሕግዝ ኢለ ኣነ ኣይብልን እየ። ሓንሳብ ፓርክ ክገብራ ማኪናይ ንዓኻ ክሕግዝ ኢለ ዝገብሮ፣ ዝገብሮ ነገራት የለን እዩ። ንዓኻ ክሕግዝ ኢለሲ ዝገብሮ ነገራት የለን እዩ። ንምንታይ? ንዓኻ ቤተሰብካን ስልጣን ከምጽእ ኢለ ዝጓየይ እንድሕር ኮይነ ርእሰይ ኣይቀየርክዎን። ርእሰይ ኣይቀየርክዎን። ኣነ ዘድልየኒ ደሎ ፍትሒ። ንፍትሒ እየ ተሲኤ፣ ንፍትሒ ከዓ እየ ጠጠው ክብል። ስለዚ ፍትሓውያን ኩኑ። ፍትሒ ድማ ኣነ ክሳብ ሃራስ ዘይገበርኩኻ፣ ንስኻ ግን ሃራስሜንት ትገብር ኣለኻ ኣብ ልዕለይ ማለት እዩ። እዚ ብሕጊ እውን ይሕትት እዩ። ግን ኣብ ሕግን ኣብ ገለን ባእስን ገለን ደለይቲ ፍትሒ ደይኮንናን ኢና። ደላይ ፍትሒ ዶ ምስ ደላይ ፍትሒ ይበኣስ እዩ? እንታይ እዩ ከባእሶ ከ ዝኽእል? ስለዚ ብሓሳብ ክትፈላለ ትኽእል ኢኻ። ምኽንያቱ ኣይኮነን ዶ ካብ ዝተፈላለያ ኣዴታት መጺና ወይ ኣቦታት መጺና ሲ፣ ኣብ ኣሕዋትካ ከማን፣ ትበልዖ መግቢ ከማነይ ዝተፈላለየ ክኸውን ይኽእል እዩ። ኣብ ሓንቲ ገዛ ዓቢኻ ማለት እዩ ትበልዖ መግቢ። ኣነ ካሊእ ይደሊ ኸውን፣ ሓፍተይ ካሊእ ትደሊ ወይ ሓወይ ካሊእ ይደሊ ኸውን። ብኸምዚ መንጽር እንተረኣናዮ ይሕሸና ዝብል ኣተሓሳስባ እዩ ዘለኒ። ነዚኣ ክብል እየ፣ ቪድዮ ገይረ። ደሓን ዋላ ሕጂ ምንጥል ኣቢልካ ድርቢት ተበልካያ እውን ጸገም የብለይን እንዴ። እዚኣ ኢምፖርታንት ነዚ ህዝቢ ጽሑፍ ከዓ ሰዲደ ስለ ዝኾንኩ ነዚ ህዝቢ ክርድኦ፣ ጸገማት፣ ኣብ ደንበ ፍትሒ ዓቢ ጸገማት ስለ ዘሎ፣ ፕሊስ፣ ፕሊስ፣ ጸገማትና ብቆሎ ጥጥቆ ኣይንጠምቶ። ንምንታይ? ንህዝብና ንሕሰብ። ካሊእ ዝብሎ ነገር መንእሰይ ከማኻ ደቅኻ ሓቂፍካ ትነብር ኣለኻ። እስኻ ንርእሲኻ፣ ብግዜ ጥዑም መጺኻ ዲኻ ወላ፣ እቲ ውድብ ድዩ ሰዲድ እኳ ክንፈልጥ ኣይንኽእልን ኢና። ብዙሓት ኣለኹም በቲ ውድባት ዝመጻኹም እውን ኣብ ወጻኢ። ምኽንያቱ፣ ህዝቢ ኤርትራ ብጥርሑ እዩ ተቓሊሱልኩም ንሓደ ሓደ እኳ። እዚ ከዓ ሓደ እቲ ዝሕዝን ነገራት እዩ። ሕጂ ግን፣ ንሰብ ንመሳርሒ ኢልና ንሰርሖ ስራሕ የለን እዩ። ንደቂ ሰባት ንኽጥዕሞም፣ ውሑዳት ሰባት ንኽጥዕሞም ኢልና፣ ንንቀሳቐሶ ነገር ከም ትርሓስ መጠን ዝንቀሳቐሶ ንዕኡ ኢለ የለን እዩ። ምኽንያቱ ፍትሒ ከምጽእ እየ ድቃለስ ዘለኹ እሞ በታ ፍትሒ ዝብላ ዘለኹ ብኣኣ ሪስፔክት ጌርካሲ፣ ፕሊስ ሊቭ ሚ ኣሎን። ሊቭ ሚ ኣሎን። እዚኣ ክብለኩም ይደሊ። እዚኣ ሸር ግበሩለይ ኢኹም ንጀውሃር ድዩ ዝበሃል እዚ፣ ዓዋተ.com ከዓ ንዑ ከዓ ደምሲስዎ እዩ። ንዓኹም ክትጥቀሙ ኢለ እየ ሸር ገይረዮ። እንተደይ ኮይኑ ግን ኣብ ዩቱብ ኣለኩም ናይ ጀውሃር፣ ዓዋተ.com። ኣነ ንሰብ ዋላ ይጽልኣዮ እንድሕር ደኣ ጽቡቕ ኣተሓሳስባ ኣምጺኡለይ ይቕበሎ እየ፣ ሸር ይገብሮ እየ። ንምንታይ? It's not personal። ብፐርሰናል ኣይኮንኩን እየ ድበኣስ ወይ ዝዛረብ ዘለኹ። ዋይ? ፐርሰናል እሞ ገገዛና ኣለና፣ ህይወትና ኣለና። ወላ ሓንቲ ጸገም የለን እዩ። ስለምንታይ ሰብ፣ ኣብ ካሊእ ዝሪኦ? እዚ እኳ ብውሽምነት እዩ፣ ውሽማ እዩ። እዚ እኳ፣ እዚ ውሽማ እዩ። ኣክሰፕት ዘይገበርክዎ ውሽምነት እዩ። ናይዚ ሰብ እዚ ማለት እዩ። እንተ እቲ ካሊእ ግን፣ እንተ ከም ካልኦት ግን፣ ገሊኹም ከዓ ኣለኹም ከዓኒ ብጣዕሚ ድንዙዛት ከዓ ኣለኹም። ብሽም ናይ ሰራየ ናህና ኢልኩም ከዓ፣ ሶሪ፣ ብሽም ናይ ሰራየ ናህና ኢልኩም ከዓኒ፣ ትድምስሱ ሰባት ከዓ ኣለኹም። ስቕ ኢልኩም በቃ፣ ስቕ ኢልኩም መሲኩም ጥራሕ ድብል ዕግርግራት። ኣነስ ሓደ ሓደ ግዜስ እቶም ህግደፍ ይሕሹ፣ ስርሖም ይሰርሑ ኣለዉ። ንሕና ግን ከም ደንበ ተቃውሞ ግን ስራሕና ደይኮንና ንሰርሕ ሲ እቲ ዘገርም ነገር እዩ። ኣብ ሃለውልኽ ሸር ግበሩለይ ኢኹም ስራሕ ክኸይድ እዩ ሕጂ። እ? እታ ማኪናይ ከዓ ኣበይ ከም ደላ ኸለል እያ። ድሓር ቀትሪ ምስ ወጻኹ ዕግርግር ከይኣትወኒ ዓብዪ እዚ ቦታ። ሸር ግበርዎ ኢኹም። Go ahead. ሸር ግበርዎ ኢኹም። እሞ እንታይ ክብለኩም ይደሊ መሲልኩም? ዋእ፣ ከምኡ ምግባርካሲ I love you ጥራሕ እየ ክብለካ ዝደሊ። ስለምንታይ መስለካ? ተተባብዓኒ ኢኻ ደለኻ፣ መሊሰ ጽንዓት ክውስኽ። ስለዚ I love you። ጸላኢ ኣይሰኣን። እስኻ፣ ኣነ ጥራሕ ንሰብ ክጸልእ የብለይን። ኣነ ጥራሕ ክፉእ ክገብር የብለይን። ኣነ ጥራሕ ክፉእ ክሓስብ የብለይን። ሰብ ክሓስበለይ ከሎ ግን I love you። እዚኣ ጥራሕ እየ ክብለኩም ዝደሊ። እዚ ፐርሰናል ስለ ዝኾነ ማለት እዩ። ስለዚ ሸር ኣይትግበርዎ ፌስቡከይ፣ ድሕር ዘይደለኹም ሸር ክገብሮ ሸር ኣይትግበርዎ። ከምቲ ዝበልክዎ፣ ባዕለይ ዝኾነ ኒውስ ባዕለይ ፋሕቲረ ፋሓቲረ ነዚ ህዝቢ እዚ ከምፅኣሉ ምዃነይ ፍለጡ ኢኹም። ደሓን ዋዓሉ። Have a nice day. ሸር ግበርዎ፣ እዚ ሸር ግበርዎ፣ ሸር ግበርዎ። Thank you. I love you. ንዓኻትኩም ኣጆኹም ርእስኹም ቀይሩ ንስኻትኩም። እዞም ውሑዳት ርእሲ ከይጨፋልቑኹም። ንዓኹም እየ ፖሊስ ኮይነልኩም ደለኹ። እዚኣ ተረድእዋ። ቻው። ባይ።